ሰላም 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 ኣሕዋተይ፣ እንቋዕ ናብ ግእዝ ፒክቸር ብደሓን መጻእኹም። እምበኣር ሕጂ ከኣ እዚ ቋንቋ ሆላንድ እንመሃረሉ ቻነል እዩ። ቋንቋ፣ ታሪኽ፣ ከምኡ እውን መሳጢ ዛንታታት፣ ምዕዶታት ከምጽኣሉ ዝኸፈትክዎ እዩ። እምበኣር ሕጂ ኔዘርላንድ ኢና ንምሃር ዘለና፣ ክንቅጽል ኢና። ንነብስኹም ቁሩብ ኣስተንፍስ ኣቢልኩም፣ ግዜ ውስድ ኣቢልኩም፣ ሻሂ ቡና ቅርብ ኣቢልኩም ምስ ፒክቸር ክትመሃሩ ተዳለው። ንቐጽል በሉ ኣሕዋተይ። ቅድሚ ምጅማርና እምበኣር ሸር፣ ላይክ፣ ሳብስክራይብ ኣይትረስዑ ኢኹም። ሳብስክራይብ ከዓ ግበሩ ኢኹም። ላይክ ግበሩ፣ ጸሓፉ እውን። ከመይ ረኺብኩሞ ጸሓፉ ኢኹም እውን። ሕቶታት ከዓ ብድሕሪት ክገብረልኩም እየ። ንሰን ከዓ መልስወን ኢኹም። ሕጂ ንኺድ በሉ። ቁጽሪ 1 እምበኣር dieven ማለት እዩ። Dieven፣ dus duwen ማለት እዩ። Duwen ማለት ምድፋእ እዩ። ምድፋእ ማለት እዩ። ሕጂ ik duw de deur ትብል ማለት እዩ። Ik duw de deur። Ik duw de deur። ማዕጾ እደፍኦ ኣለኹ ማለት እዩ። Ik duw de deur። Duwen ማለት እዩ። Duwen። Ik duw de deur። Twee እምበኣር፣ ቁጽሪ 2። Trekken። ምስሓብ እዩ። ስሕበት ማለት እዩ፣ ወይ ድማ ምስሓብ። Trekken ምስሓብ እዩ። Ik trek de tas። ኣነ ነታ ቦርሳ እስሕባ ኣለኹ ማለት እዩ። እስሕባ ኣለኹ። Ik trek de tas ትብል ማለት እዩ። Trekken ማለት ምስሓብ እዩ። Ik trek de tas። Tas ማለት ከዓ ሳንጣ ማለት እዩ። Drie እምበኣር፣ ሰለስተ። Kloppen። ኳሕኳሕ ምባል እዩ። Kloppen። Kloppen ማለት ማዕጾ ኳሕኳሕ ተብል ካብ ዓድና ምሾ። ኣቱም ገዛ ኣለኹም ዶ ትብል ምሽ? እቲ በትሪ ጌርካ ኳሕኳሕ ተብል ማለት እዩ። ኣብቲ ቀንቀዝ ወይ ኣብ ዝኾነ። Kloppen ማለት ኳሕኳሕ ምባል ማለት እዩ። Ik klop op de deur። Ik klop op de deur። ማዕጾ ኳሕኳሕ እብል ኣለኹ ማለት እዩ። ኣነ ኣብቲ ማዕጾ ኳሕኳሕ እብል ኣለኹ። Ik klop op de deur ትብል ማለት እዩ። Vier እምበኣር፣ wachten። ምጽባይ ማለት እዩ፣ ወይ ከዓ ትጽቢት። Wachten። Ik wacht op je ትብል ማለት እዩ። Wachten። Dus ik wacht even። ንሓጺር እዋን ክጸንሕ እየ ማለት እዩ። Ik wacht even። Even ማለት ሓንሳእ ማለት እዩ። ሓንሳእ፣ ቀስ ማለት ሓንሳእ ክጸንሕ ማለት። Ik wacht even ትብል ማለት እዩ። Vijf። Bouken። Bouken። ምጥዋይ ማለት እንድዚ ምንብርካኽ ወይ ከዓ ደሓን በልዎ ምጥዋይ እዩ። Bouken ማለት ምጥዋይ ማለት እዩ። Ik bouk snel። ቀልጢፈ ንታሕቲ እየ ዝጥወ ማለት እዩ። ምጥዋይ እዚ ሕጂ። Bouken ማለት እንታይ እዩ? ምጥዋይ ማለት እዩ። ቀልጢፈ እየ ኣነ ዝጥወ ማለት እዩ። Ik bouk snel። Hij boukt snel ትብል ትኽእል ማለት እዩ። Ik bouk snel። Dus ንቐጽል። Zes፣ dragen። Dragen ማለት ምስካም ማለት እዩ። Dragen ማለት ምስካም። Ik draag een tas። Dus ሓደ ሳንጣ ለቢሰ ኣለኹ። ምምላስ ማለት እዩ። ወይ ከዓ ምምላስ ወይ ከዓ ik draag een tas ትብል ማለት እዩ። ቦርሳ ተሰኪመ ኣለኹ ማለት እዩ። ተሰኪመ ምስካም ማለት እዩ በሎ ደሓን። Ik draag een tas ትብል ማለት እዩ። Zeven፣ gooien። ምድርባይ እዩ gooien ሕጂ። Gooien ማለት እንታይ ማለት እዩ ኢልና? ምድርባይ ማለት እዩ። Ik gooi de bal። ባል ማለት ኩዕሾ እያ። ኩዕሾ እየ ዝድርቢ ዘለኹ ማለት እዩ። Gooien ምድርባይ ኢልናዮ። Ik gooi de bal ትብል ማለት እዩ። ኣነ እታ ኩዕሾ እድርብያ ኣለኹ ማለት እዩ። Ik gooi de bal። Acht እምበኣር ንኸይድ ሕጂ። Catch ማለት እዩ acht፣ vangen ማለት እዩ። ኩዕሶ እሕዝ ኣለኹ ንኽትብል ik vang de bal ትብል ማለት እዩ። ኩዕሾ ማለት ምሓዝ እዩ። ከምዚ ምቑላብ ማለት እዩ። ምቑላብ በሎ ማለት እዩ። Vangen ማለት እንታይ ማለት ኢልናዮ? ምቑላብ እዩ። Ik vang de bal ትብል ማለት እዩ። ኣነ ነታ ኩዕሾ ኣቑሊበያ ማለት እዩ። Ik vang de bal። ኣነ gooien እንተገረልካ፣ gooien ምድርባይ እዩ ምሾ? Gooien እንተገረልካ፣ ንስኻ ኸኣ vangen ትገብራ ማለት እዩ። Ik vang de bal ትብል ማለት እዩ። ኣነ ነታ ኩዕሾ ኣቑሊበያ ማለት እዩ። Negen እምበኣር። Schaden። Schaden ማለት ik schaad mijn hoofd። ምውጥዋጥ ማለት እዩ schaden። Schudden እንዲ፣ schudden። Schaden ማለት መስታይ ለቓሕ ገለ እዩ። Schudden እዩ ዘሎ እዚ ሕጂ። Ik schud mijn hoofd ትብል ማለት እዩ። ርእሰይ የነቕንቕ ኣለኹ ማለት እዩ። Ik schud mijn hoofd። 10 እምበኣር knikken ትብል ኣላ። ዋላ እሱ ኩሉ ሓደ እዩ፣ ርእሲ ምቕንቕናቕ እዩ። ግን knik je ከምዚ እወ ይብለካ ኣለኹ ማለት እዩ። እወ ርእሰይ እንቕንቕ እኩ ኣለኹ ማለት እዩ። Ik knik ja። ኣነስ ርእሰይ እወ ይንቕንቕ ኣለኹ ማለት እዩ። እወ ይብለካ ኣለኹ ማለት እዩ። Ja። Ik knik ja። ርእሲ ገርካሲ ትንቕንቐሉ ማለት እዩ። Ja ትብሎ ማለት እዩ። Dus ንቐጽሎ። Bellen። Een እምበኣር bellen። Ik bel mam ትብል ማለት እዩ። Ik bel mam። ምድዋል እዩ bellen። Ik bel mama እንድሕር ኢልካ ኸዓ ነደይ እድውለላ ኣለኹ። Of moeder። Ik bel moeder። Ik bel mama ትብል ማለት እዩ። ንማማ እየ ዝድውለላ ዘለኹ ማለት እዩ። Dus bellen። Twee፣ sturen። ምልኣኽ ማለት እዩ። Sturen፣ ምስዳድ። Ik stuur een bericht። Bericht ማለት መሰጅ እዩ። ወይ ድማ ንእሽተይ ወረቐት ማለት እዩ። ሕጂ ik stuur een bericht ትብል ማለት እዩ። መልእኽቲ እሰድድ ኣለኹ ማለት እዩ። Ik stuur een bericht። Bericht ማለት፣ sturen ማለት ምስዳድ እዩ። Bericht ከዓ ንእሽተይ ወረቐት ማለት እዩ። Ik stuur een bericht። መልእኽቲ እሰድድ ኣለኹ ማለት እዩ። Drie፣ ontvangen፣ ምቕባል እዩ። Ontvangen። Ontvangen እንታይ ማለት እዩ ኢለ? ምቕባል እዩ። Ik ontvang post። Post ማለት ካብ gemeente ዝመፀካ ነገር እዩ። ደብዳበ ማለት እዩ። Ik ontvang post። ፖስት ይመፀኒ ኣሎ ወይ ድማ ተቐቢለ እዩ። Ik ontvang post። ኣነስ ደብዳበ ይቕበል እየ ንኽትብል ወይ ድማ ፖስት ክቕበል ኣለኹ ማለት እዩ። ፖስት ይመፀኒ ኣሎ ወይ ከዓ ik ontvang nog post። Vier፣ wachten op። Ik wacht op de bus። ኣውቶቡስ እየ ዝፅበ ዘለኹ ማለት እዩ። Ik wacht op de bus። ኣውቶቡስ እየ ዝፅበ ዘለኹ ማለት እዩ። Wachten op ተፀበ ማለት ምፅባይ ማለት እዩ። Ik wacht op፣ ik wacht op de bus ትብል ማለት እዩ። ኣነ ኣውቶቡስ ይፅበ ኣለኹ ማለት ንኽትብል ik wacht op de bus ትብል ማለት እዩ። ደጋግሞ ብኣፍኩም፣ ik wacht op de bus እንዳበልኩም ደጋግሞ፣ ሽዑ ክኣትወልኩም እዩ ኣብ ርእስኹም። Vijf እምበኣር afspraak፣ nee, sorry, afspreken። ምዝርራብ ማለት እዩ። Afspreken ወይ ከዓ ርክብ፣ ክትራኸብሲ ቆፀራ ትገብር። Ik spreek af met een vriend ትብል ማለት እዩ። ምስ ሓደ ዓርከይ ይራኸብ ኣለኹ ማለት እዩ። Ik spreek af met een vriend። ርክብ እዩ። Afspreken ማለት ምዝርራብ ወይ ድማ ርክብ እዩ። ሕጂ ik spreek af met een vriend ትብል ማለት እዩ። Ik spreek af met een vriend። ንቐጽል በሉ። Binnenkomen ምእታው ማለት እዩ። Binnenkomen ምእታው ማለት እዩ። Ik kom binnen ትብል ማለት እዩ። ኣነ ንውሽጢ ይመጽእ ኣለኹ ማለት እዩ። Ik kom binnen። ኣነ እየ ዝኣቱ ዘለኹ ወይ ድማ ኣነ ይኣቱ ኣለኹ ንገዛ ማለት እዩ። ኣነ ናብ ውሽጢ ገዛ ይኣቱ ኣለኹ ማለት እዩ። Ik kom binnen ትብል። ኣነ ንገዛ ናብ ውሽጢ ገዛ ይኣቱ ኣለኹ። 7 እምበኣር። Weggaan ምኻድ ማለት እዩ። Weggaan። Ik ga weg እንድሕር ኢልካ ኣነ ክኸይድ እየ ወይ ይኸይድ ኣለኹ ማለት እዩ። ይኸይድ ኣለኹ ትብል። Ik ga weg። ኣነ ይኸይድ ኣለኹ ማለት እዩ። Ik ga weg። ቀሊል በቃ። እዚ ዋት ሓፀርቲ ቀሊል ኩሉ ግዜ ክትመሃሮ ዘለካ ማለት እዩ። Ik ga weg ኩሉ ግዜ ክትሕዞ ዘለካ። Ik ga weg ትብል ማለት እዩ። እኸይድ ኣለኹ ማለት እዩ። 8 terugkomen። Ik kom terug። Terugkomen ማለት ምምላስ እዩ። ምምላስ ማለት እዩ። Terugkomen። Ik kom terug። ክምለስ እየ ማለት እዩ። Ik kom terug ትብሎ ማለት እዩ። ናብ ሓደ ጋሻ ከድካ ክመጽእ እየ እኮ ካልእ ግዜ ክመጽእ እየ። Ik kom terug ማለት እዩ። ክምለስ እየ ማለት እዩ። Ik kom terug። 9 proberen እምበኣር ማለት እዩ። Proberen። Ik probeer het። Proberen ማለት ፈተነ እዩ፣ ምፍታን ማለት እዩ። Proberen ማለት ምፍታን። Ik probeer Nederlands te spreken። Nederlands te spreken። Ik probeer woorden onthouden። ከምዚ ትብል ማለት እዩ። Ik probeer het። ኣነ እፍትን ኣለኹ ማለት እዩ። Ik probeer het። እፍትን ኣለኹ ማለት እዩ። Lukken ማለት ድማ 10 ጽቡቕ ይኸይድ ኣሎ ንኽትብል ወይ ድማ ጽቡቕ ኮይኑ ንኽትብል lukt ሰሊጡ እዩ ንምባል ማለት እዩ። Het lukt goed። ጽቡቕ ይሰልጥ ኣሎ፣ ጽቡቕ ይኸይድ ኣሎ ማለት እዩ። ጽቡቕ ይሰልጥ ኣሎ ወይ ድማ ጽቡቕ ይኸይድ ኣሎ ንኽትብል lukken። Het lukt goed። ዝኾነ ነገር ትፍትን ትጸንሕ እሞ ሽዑ እንድሕሪ ንኣብነት ዘይትገጥም ነራ ንኾነ ነገር ገጢማሃልካ፣ oh, het lukt wel ትብል። ስለዚ እንታይ ማለት እዩ? ጽቡቕ ከይዱ እዩ ወይ ድማ ተዓዊተ እቲ ሰሪሑ እዩ ንምባል ማለት እዩ። Lukken፣ het lukt goed ትብል ማለት እዩ። ጽቡቕ ሰሊጡ፣ ጽቡቕ ይኸይድ ኣሎ ወይ ከዓ het lukt goed። ቁጽሪ 1 እምበኣር invallen ምውዳቕ ማለት እዩ። Vallen። Ik val niet። ኣነ ኣይወድቕን እየ ይብል ኣሎ እሞ ዘይወድቕ ሰብ እኮ የለን ግን ik val niet። Vallen ምውዳቕ እዩ። Dus ik val niet ይብል ኣሎ። ብዝኾነ ደሓን። Ik val niet። ኣነ ኣይወድቕን እየ ማለት እዩ። 2 እምበኣር open zijn ክፉት ምዃን ማለት እዩ። Open zijn። Hij is open እንድሕር ኢልካ ንሓደ ሰብ ክፉት እዩ ማለት ከመይ ማለት እዩ? ከምዚ ሕዉስ ንምዃን እዩ ወይ ድማ ግልፂ ዝዛረብ ተኾይኑ ማለት እዩ። Hij is open እዩ፣ ዕላሉ ኦፐን እዩ፣ ያ፣ ከምኡ ንምባል። De winkel is open ከዓ ክትብል ትኽእል ማለት እዩ። De winkel is open። እቲ ድኳን ክፉት እዩ ማለት እዩ። De winkel is open። እቲ ድኳን ተኸፊቱ ማለት እዩ። 3 እምበኣር dicht zijn ዕጹው ምዃን ማለት እንድዩ። De deur is dicht። እቲ ማዕጾ ተዓጽዩ እዩ ማለት እዩ። De deur is dicht። እንታይ ኢልና? De deur is dicht ማለት እዩ። 3። De deur is dicht። እቲ ማዕጾ ተዓጽዩ ኣሎ ማለት እዩ። Dicht ምዕጻው እዩ። Deur ከዓኒ ማዕጾ ማለት እዩ። De deur is dicht. De winkel፣ winkel ድኳን እዩ። De winkel is open ድሕሪ ኢልካ ኸ open ምኽፋት እዩ። Dicht ኸዓ ምዕጻው እዩ ማለት እዩ። Dus vier፣ helpen ምሕጋዝ ማለት እዩ። Helpen። Ik help met koken። ኣብ ገዛሲ koken ነደኹም ነቦኹም ወይ ንስድራኹም ንፋሚልኹም ሲ koken ትሕግዙ ዶ ኣይትሕግዙን? እንድዒ ግን helpen ማለት ምሕጋዝ እዩ። Ik help met koken፣ ጸብሒ ምስራሕሲ እሕግዝ እየ ማለት እዩ። ኣብ ምስራሕ እሕግዝ እየ፣ ጸብሒ ምስራሕ እሕግዝ እየ ንክትብል ማለት እዩ። Ik help met koken። Vijf እምበኣር meedoen ምስታፍ ማለት እዩ። Meedoen ማለት ምሳይ ምግባር ማለት እዩ። Meedoen። Ik doe mee እንድሕር ኢለ ኣነ እሳተፍ እየ ወይ ድማ ኣነ ኸዓ ክገብር እየ ምሳኹም ማለት እዩ። Ik doe mee እንድሕር ኢልካ ናብ ዝኾነ ትኸይድ ኣለኻ ወይ ትገብር ተለኻ፣ ኦ፣ ik doe ook mee ትብል። Ik doe mee ትብል ወይ ከዓ ኣነ ኸዓ ምሳኹም ክገብር እየ ወይ ድማ ኣነ ኸዓ ምሳኹም ክኸይድ እየ ገለ። Ik doe mee፣ ኣነ ኸዓ ምሳኹም ኣለኹ ገለ ንክትብል ik doe mee ትብል ማለት እዩ። ንቐጽል በሉ ኣሕዋተይ። Zes እምበኣር uitleg vragen፣ መብርሂ ሕተት ማለት እዩ። ናብ ዶሰንትኹም ወይ ድማ መምህርኩም እንታይ ኢኹም ትገብሩ ዘለኩም? Uitleg ክትሓቱ ኣለኩም ማለት እዩ። Uitleg vragen ድማ ትብል ማለት እዩ። መብርሂ ሕተት ማለት እዩ። Ik vraag uitleg ትብል። መብርሂ እሓትት ኣለኹ ንምባል ik vraag uitleg። Ik vraag uitleg። Kan je alsjeblieft uitleg of ik vraag alsjeblieft uitleg ወይ ከዓ ክትብል ትኽእል ማለት እዩ። Zeven እምበኣር fout maken፣ ጌጋ ምፍጻም ማለት እዩ። ጌጋ ምግባር፣ fout maken። ኩሉ ሰብ fout ይገብር እዩ ማለት እዩ። ኩሉ ሰብ ጌጋ ይገብር እዩ። ኣብ ህይወት ክፍጠር ከሎ ኩሉ ሰብ ይጋገ እዩ ማለት እዩ። ከይፈለጠ ስለ ዝፍጠር ብዙሕ ነገራት ዘይትፈልጦ ነገር ኣሎ፣ ጌጋ ትፍጽምኻ ማለት እዩ። ኩሉ ሰብ ይገብር እዩ። Fout maken እያ ትብል ዘላ እዚኣ ሕጂ። ጌጋ ምፍጻም ማለት እዩ። Ik maak een fout። ኣነ ተጋግየ ወይ ድማ ኣነ ተጋግየ ወይ ጌጋ ገረ ማለት እዩ። Ik maak een fout። Ik maak een fout ትብል ማለት እዩ። ሓንቲ exam ድሕር ተጋጊኻ፣ ሓንቲ እንተተጋጊኻ፣ ik heb een fout gemaakt ትብል ማለት እዩ። ሓንቲ ጌጋስ ተጋግየ ወይ ድማ ከምዚ። Ik maak een fout ከዓ ኣነ ጌጋ እገብር እየ ማለት እዩ። Ik maak een fout። Acht፣ goed doen፣ ጽቡቕ ግበር። ጽቡቕ ምግባር ማለት እዩ። Goed doen፣ doen ማለት ምግባር እዩ። ጽቡቕ ግበር ማለት እዩ። Goed doen፣ ik doe het goed። ኣነ ጽቡቕ ገይረ እየ ዝገብር ማለት እዩ። Ik doe het goed። ኣነ ጽቡቕ ይገብር ማለት እዩ። Ik doe het goed። ዝኾነ ትገብር ተለኻ ኣነ ጽቡቕ ገይረ ይገብሮ ኣለኹ ትብል ማለት እዩ። Ik doe mijn best ወይ ከዓ ik doe mijn best ከዓ ክትብል ትኽእል ማለት እዩ። Ik doe het goed ከዓ ኣነ ጽቡቕ እገብሮ ኣለኹ ትብል ኣለኻ ማለት እዩ። Ik doe het goed of ik doe mijn best። Best ማለት ናተይ ዝበለጸ ማለት እንድዩ። ኣነ ሕጂ እንታይ ይብል ኣለኹ? ኣነ እቲ ዝበለጸ ነገር ይገብር ኣለኹ ብኣይ ማለት እዩ። Dus ik doe het goed፣ ik doe mijn best ከዓ ክትብል ትኽእል ማለት እዩ። Negen እምበኣር klaar zijn። Ik ben klaar። Klaar zijn ማለት ምውዳእ ማለት እዩ። Dus ik ben klaar እንድሕር ኢልካ ከዓ ወዲኤ ኣለኹ ማለት እዩ። ኣነ ወዲኤ ኣለኹ ትብል ኣለኻ ማለት እዩ። Ik ben klaar። Ik ben klaar met school። Ik ben klaar met werk። Ik ben klaar met huiswerk። Ik ben klaar met, ik weet niet፣ ክንደይ ክትብሎ ማለት እዩ። Ik ben klaar ሕዝዎ ማለት እዩ። Ik ben klaar። ኣነ ወዲኤ እየ ማለት እዩ። 10። Beginnen ምጅማር ማለት እዩ። Beginnen ማለት ምጅማር እዩ። Ik begin met leren. Ik begin met leren. ኣነስ ምምሃር ጀሚረ ማለት እዩ። ኣነስ ምምሃር ጀሚረ እየ ትብል ኣለኻ ማለት እዩ። Ik begin met leren. ኣነ ምምሃር እንታይ ገይረ እየ? ጀሚረ እየ ትብል ኣለኻ ማለት እዩ። Ik begin met leren. ንቐጽል በሉ። Eén እምበኣር pakken። Pakken ወይ ምልዓል ወይ ምጭባጥ እዩ። Pakken ምልዓል እዩ። ምልዓል ሕሰቦ እሞ፣ ik pak de pen ትብል። እቲ ፔን የልዕሎ ኣለኹ ማለት እዩ፣ ወይ ድማ ምጭባጥ፣ ምልዓል ይበሎ ድሓን። Ik pak mijn tas፣ ቦርሳ እሕዝ ኣለኹ ወይ ድማ የልዕል ኣለኹ ማለት እዩ። Pakken ምልዓል እዩ። Dus ik pak mijn tas ትብል ማለት እዩ። Ik pak mijn tas፣ ቦርሳይ የልዕል ኣለኹ ማለት እዩ። Twee፣ leggen። Leggen ማለት ምቕማጥ እዩ። Ik leg het boek neer። ኣብዚ እቲ መጽሓፍ የቐምጦ ኣለኹ ማለት እዩ። እቲ መጽሓፍ ኣቐሚጠዮ ትብል ማለት እዩ። ኣብዚ ኣቐሚጠዮ ኣለኹ። Ik leg het boek neer። ኣብዚ ጎድነይ ኣቐሚጠዮ ኣለኹ እቲ መጽሓፍ ማለት እዩ። Ik leg het boek neer። እቲ መጽሓፍ ኣቐመጥክዎ ማለት እዩ። Drie እምበኣር zitten ይብል ኣሎ። ኮፍ ምባል እዩ zitten። ምቕማጥ ማለት እዩ ወይ ኮፍ ምባል። Zitten። Ik zet de stoel hier። እቲ ኩርሲ ኣብዚ የቐምጦ ኣለኹ ትብል ኣለኻ ማለት እዩ። Ik zet de stoel hier። እቲ መንበር ኣብዚ ኣቐሚጠዮ ማለት እዩ። Ik zet de stoel hier። Zitten ምቕማጥ እዩ። Vier፣ doen። Ik doe mijn werk። Doen ማለት ምግባር እዩ ኢለኩም ነረ። ምግባር እዩ doen። Dus ik doe mijn werk። ስርሐይ እሰርሕ ኣለኹ ትብል ኣለኻ ማለት እዩ። Ik doe mijn werk። ስርሐይ እሰርሕ ኣለኹ። Dus ik doe mijn wat? Werk። Ik doe mijn boodschap. Ik doe mijn huiswerk. Ik doe mijn. Dus gewoon verder. ኣይውዳእን። Ik doe mijn heel veel dingen, heel veel zinnen. Dus ኣነ ስርሐይ እሰርሕ ኣለኹ ማለት እዩ። Ik doe mijn werk። Dus vijf፣ zien ምርኣዩ፣ ረአ ወይ ከዓ ምርኣዩ። እዚ zien ምርኣዩ። Ik zie je፣ እርእየካ ኣለኹ ብማዕዶ ማለት እዩ። Ik zie je፣ እርእየካ ኣለኹ ማለት እዩ። Zien ምርኣዩ፣ ርኤ ወይ ከዓ ik zie je፣ እርእየካ ኣለኹ ማለት እዩ። ንቐጽል እምበኣር ኣሕዋት። Horen። Zes እምበኣር horen ምስማዕ ማለት እዩ። Ik hoor muziek። ሙዚቃ እሰምዕ ኣለኹ ማለት እዩ። Ik hoor muziek። ሙዚቃ እሰምዕ እንታይ ኣለኹ? ሙዚቃ እሰምዕ ኣለኹ ማለት እዩ። Ik hoor muziek ትብል ማለት እዩ። Zeven፣ kijken። ተዓዘብ ወይ ድማ ርአ እዩ። ምርኣይ እዩ kijken። ምርኣይ ማለት እዩ። Ik kijk tv። ትብል ኣለኻ? Ik kijk tv። ኣነ ቲቪ ይርኢ ማለት እዩ። Kijken ምርኣዩ። Ik kijk tv። ኣነ ቲቪ ይርኢ ወይ ድማ እከታተል ማለት እዩ። Dus acht፣ voelen ምስማዕ ማለት እዩ። Voelen ማለት ምስማዕ ማለት እዩ። Gevoel እዩ፣ ምስማዕ ማለት እዩ። ከምዚ ክስማዓካ ከሎ፣ ኦ፣ ገለ ተዘዝ ኢልኒ፣ ገለ ተሰሚዕኒ፣ ገለ ክትብል ከለኻ ምስማዕ ማለት እንድዩ፣ ይስማዓካ ማለት እዩ። ኣብ ውሽጠይስ ሕማቕ ተሰሚዕኒ ዝኾነ ነገር። ሰብኣውነት ማለት እንድዩ፣ ሰብኣውነት እዩ። Voelen ማለት ሰብኣውነት ክስምዓካ እንከሎ ወይ ድማ ዝኾነ ስምዒት ክስምዓካ እንከሎ እዩ። Ik voel mij goed። ንዓይ ጽቡቕ ይስምዓኒ ኣሎ ማለት እዩ። Ik voel mij goed። ንዓይ ጽቡቕ ይስምዓኒ ኣሎ ማለት እዩ። Ik voel mij niet goed ድሕሪ ኢልካ ኸኣ ንዓይ ጽቡቕ ይስምዓኒ የለን ወይ ክሪብ ሓሚመ ኣለኹ ወይ ድማ ርእሰይ ጽሩር ይብለኒ ኣሎ ክትብል ትኽእል ማለት እዩ። Ik voel mij goed። Ik voel mij niet goed ከኣ ትብል ትኽእል። ጽቡቕ ይስምዓኒ የለን። Ik voel mij niet goed። Ik voel mij goed እንድሕር ኢልካ ኸኣ ንዓይ ጽቡቕ ይስምዓኒ ኣሎ፣ ደስ ይብለኒ ኣሎ ኣብ ውሽጠይ ማለት እዩ። Dus ik voel mij goed። Dus negen። ንኸይድ እምበኣር። Negen። Roken። ምሽታት እዩ እዚ ሕጂ። ገለስ ይሽትተኒ ኣሎ። Roken። Ik rook koffie። ኦ፣ ደስ ዝብል እዩ። ብፍላይ ናይ ሓበሻ ቆሎ እንተቆሊኻዮ እቲ ቡና፣ ዋው፣ ደስ ይብለካ እዩ። ናፊቐዮ። Ik rook koffie ትብል ማለት እዩ። ቡና እሽትተኒ ኣሎ ማለት እዩ። Roken ምሽታት እዩ። ከምዚ ሓበሻ ምሽ ተጫንዎም ኢኻ፣ ክብረት ሃበልና፣ ክብረት ሃበልና ሽዕ ትብል። ከምኡ ማለት እዩ። Ik rook koffie። ኣብዚ ከባቢ ሓበሻ ኣለዉ፣ ቡና ይጨንወኒ ኣሎ። ቡና ናፊቐዮ ገለ ትብል ኣብ መንገዲ ማለት እዩ። ናይ ሓበሻ ቡና ናፊቐዮ፣ ካብ ዘይሰቲ ክንደይ ገይረ ኣለኹ ገለ ትብል ማለት እዩ። Ik rook koffie። Dus ቡን ይሽተተኒ ኣሎ ማለት እዩ። 10 ድማ 10። Smaken ጣዕሚ እዩ እዚ ኸኣ። እንጀራ ምጥዓም፣ ጸብሒ ገለ ምጥዓም፣ ወይ ድማ ጥዑም ጸብሒ ምስ ጣይታ ምጥዓም፣ ሽሮ፣ ከምዚ smaak ማለት ምጥዓም እዩ። ጥዑም ዶ እቲ ጣይታ ወይ ጣይታ ጥዑም ድዩ ይበሃል ድዩ? እንታይ ግን ጥዑም ዶ እቲ ቡና ገለ፣ ሶሪ፣ ጥዑም ዶ እቲ እንታይ ዝበሃል እሞ? ጸብሒ ገለ ትብል ማለት እዩ። ጥዑም ዶ እቲ ጸብሒ? Het smaakt goed። ብጣዕሚ ጥዑም ነሩ። ጥዑም ጽቡቕ እዩ። ጣዕሙ ጽቡቕ እዩ ወይ ከዓ ጥዑም እዩ። ብጣዕሚ ደስ ዝብል እዩ። ማስቲ ከማን ይገብሩ እዮም ኣብ ዓድና ምሻሉ ቀደም። ሕጂ እንድዒ። ማስቲ፣ ማስቲ፣ ጥዑም ቡን፣ ጥዑም ስዋ፣ ጥዑም ቡን ደብል ከዓ ሒዝኒ፣ ሶሪ። ጥዑም ቡን፣ ጥዑም ስዋ፣ ጥዑም እንጀራ፣ ጥዑም ጸብሒ ይብሉ ማለት እዩ። Dus smaak ማለት ምጥዓም እዩ። Dus het smaakt goed። እቲ ጸብሒ ናይታ ጓል ዝበላዕኽዎ ወይ ድማ ድዝክሮስ ስማኩ ጥዑም እዩ። ጣዕሙ ጥዑም ነይሩ። ብጣዕሚ ጥዑም በሊዕና። ጥዑም መርዓ ነይሩ። ጥዑም ውራይ ነይሩ ገለ ትብል ትኽእል ማለት እዩ። Smaak goed ትብል ማለት እዩ። ንቐጽል በሉ ኣሕዋት። Roepen ማለት ድማ ምጽዋዕ እዩ። Roepen ማለት እንታይ ማለት ኢልናዮ? ምጽዋዕ። Dus ik roep je። ጸዊዐካ፣ እጽውዓካ ኣለኹ ማለት እዩ። Ik roep je። ደዊለልካ ኣለኹ። Ik roep je። ወይ ድማ ምድዋል ክኸውን ይኽእል፣ ምጽዋዕ ድማ እዩ። Ik roep je። Dus twee, lachen። ምስሓቕ ማለት እዩ lachen። Ik lach veel እንድሕር ኢልካ ብዙሕ እስሕቕ እየ ትብል ኣለኻ ማለት እዩ። Ik lach veel። Dus lachen ማለት ምስሓቕ እዩ። Ik lach veel እንድሕር ኢልካ ኸዓ፣ ik lach እንድሕር ኢልካ፣ lach ኣነ ይስሕቕ ማለት እዩ። Veel ከዓ ብዙሕ እዩ። Veel ማለት ብዙሕ ማለት እዩ። ስለዚ ik lach veel፣ ብዙሕ፣ ኣነ ብዙሕ እየ ዝስሕቕ ማለት እዩ። ብዙሕ ሰብ ዝስሕቕ ሰብ ኣሎ ማለት እዩ። ብዙሕ ግዜ ዝስሕቕ ሰብ ኣሎ። Dus ik lach veel ትብል ማለት እዩ። Drie, huilen፣ ምብካይ እዩ huilen። Dus huilen ማለት ምብካይ እዩ። Huilen። De baby huilt። ት ትገብረሉ። De baby huilt። እቲ ህፃን እበኪ ኣሎ ማለት እዩ። De baby huilt። ትብል ማለት እዩ። De baby huilt. Vier እምበኣር zingen ምድራፍ ማለት እዩ። ደርፊ ምድራፍ። Zingen ማለት እንታይ ማለት እዩ? ምድራፍ። Ik zing zacht። Zacht ማለት ቀስ ምባል እዩ። ስለዚ ik zing zacht ትብል ማለት እዩ። ኣነ ዝሕል ኢለ ይደርፍ ማለት እዩ። ወይ ድማ ልስሉስ ይደርፍ ማለት እዩ። ልስሉስ እየ ዝደርፍ ክትብል ትኽእል። Ik zing zacht። Ik zing hard እንድሕር ኢልካ ከዓ hard ከዓ ዓው ይብል ማለት እዩ። ዓው ይብል። Ik zing hard እንድሕር ኢልካ ኣነ ዓው ኢለ እደርፍ ማለት እዩ። Ik zing zacht እንድሕር ኮይኑ ከዓ ኣነ ቀስ ኢለ እደርፍ ማለት እዩ። Vijf እምበኣር spelen ምፅዋት እዩ። Spelen። Dus spelen ምፅዋት። Ik speel buiten። Wij spelen buiten ትብል ማለት እዩ። Dus de kinderen spelen። እቶም ቆልዑ ይፃወቱ ኣለዉ ማለት እዩ። De kinderen spelen buiten ትብል ትኽእል። Of de kinderen spelen binnen። ውሽጢ ከዓ binnen ማለት ኣብ ገዛ እዩ ውሽጢ፣ buiten ከዓ ኣብ ደገ እዩ። ስለዚ de kinderen spelen buiten of de kinderen spelen binnen ከዓ ክትብል ትኽእል ማለት እዩ። ንቐፅል በሉ ኣሕዋት። Winnen። Zes እምበኣር እንታይ ትብል ኣላ? Winnen ማለት ዓወት ምዕዋት እዩ። Wij winnen ትብል ማለት እዩ። ንሕና ተዓዊትና ማለት እዩ። Wij winnen። Jij wint። Hij wint። Dus wij ድማ ንሕና ማለት እዩ። ንሕና ተዓዊትና። Wij winnen። Ik win ድማ ክትብል ትኽእል ማለት እዩ። Wij winnen ንሕና፣ wij ንሕና ማለት እዩ። ተዓዊትና ማለት እዩ። Zeven verliezen ምኽሳር ማለት እዩ። Verliezen ወይ ድማ ምስዓር ማለት እዩ። ምስዓር። Ik verlies soms ሓደ ሓደ ግዜ እሰዓር እየ ማለት እዩ። Ik verlies soms። Soms ሓደ ሓደ ግዜ እዩ። Vaak ብዙሕ ግዜ እዩ። ስለዚ ik verlies soms ሓደ ሓደ ግዜ እሰዓር እየ ማለት እዩ። Dus soms ማለት ሓደ ሓደ ግዜ እዩ። Verlies ከዓኒ ምስዓር እዩ። Verliezen ምስዓር። Dus ik verlies soms ትብል ማለት እዩ። Acht dansen። Ik dans graag። ኣነ ብደስታ እየ ዝስዕስዕ ማለት እዩ። Ik dans ምስዕሳዕ እዩ። Dansen toch ፈሊጥኩም ኣለኹም። Dansen። Ik dans graag። ኣነ ብደስታ ይስዕስዕ ማለት እዩ። ደስ ኢሉኒ እስዕስዕ። Ik dans graag ትብል ማለት እዩ። Negen tekenen። Tekenen ማለት ምስኣል እዩ። ተረዲእኩምኒ? ክትስእል ከለኻ ማለት እዩ። Tekenen ምስኣል እዩ። ስለዚ ik teken een huis። ኣነ ሓንቲ ገዛ ስኢለ ማለት እዩ። Ik teken een huis ትብል ማለት እዩ። Ik teken een huis። Tekenen እንታይ ኢልናዮ? ምስኣል ማለት እዩ። Dus ik teken een huis ክትብል ትኽእል ማለት እዩ። 10 እምበኣር lezen ምንባብ ማለት እዩ፣ ወይ ድማ ኣንብብ ምንባብ እዩ lezen። Ik lees een boek ትብል ድማ መፅሓፍ፣ ኣነ ሓንቲ መፅሓፍ ኣንብብ እየ ትብል ኣለኻ ማለት እዩ። Ik lees een boek መፅሓፍ ኣንብብ ኣለኹ። Ik lees een boek ትብል ማለት እዩ። Lezen ምንባብ እዩ። Ik lees een boek ድማ መፅሓፍ ኣንብብ ኣለኹ። Openmaken ድማ ምኽፋት እዩ። ምኽፋት ማለት እዩ። ከፈት፣ openmaken። Ik maak de deur open እንድሕር ኢልካ ማዕፆ እኸፍት ኣለኹ ማለት እዩ። Ik maak de deur open። Dicht doen ከዓኒ ik doe het raam dicht ትብል ማለት እዩ። Ik maak de deur open ኢልና ኣለና ቀዳመይቲ፣ ማዕፆ እኸፍት ኣለኹ ማለት እዩ። Ik maak de deur open። Dicht doen ድማ ik doe het raam dicht ክትብል ትኽእል። Ik doe het deur dicht ድማ ክትብል ትኽእል ማለት እዩ። Dus ik doe het raam dicht. Dicht doen ማለት እዩ። መስኮት ዓጽዎ ኣለኹ ማለት እዩ። Drie, vasthouden፣ ምሓዝ ማለት እዩ። Ik houd de tas vast. Tas ማለት ሳንጣ እዩ። Ik houd de tas vast. ኣነ ነቲ ቦርሳ ቀጥ ኣቢለ ሕዘዮ ኣለኹ ማለት እዩ። Ik houd de tas vast ትብል ማለት እዩ። Ik houd de tas vast. Dus vier, loslaten፣ ምፍናው ማለት እዩ እዚ። ምፍናው፣ loslaten፣ ተጨነቐካ ነገር፣ ዘብለካ ነገር ፍንዎ፣ ኣይትሓዞ ማለት እዩ። Loslaten. Ik laat alles los. Geloof mij, hè? Ik laat alles gewoon los. ኩሉ ነገር ዘጨንቐኒ ነገራት ምሽ ኣለዉ፣ ከምዚ ክኸውን ነይሩኒ፣ ከምዚ ክገብር ነይሩኒ ገለ ዝብሎም፣ alles, alles gewoon, ik laat gewoon alles los. Alles gewoon los. Gewoon, hij moet gewoon allemaal weg. ዘጨንቐካ፣ ዘብለካ እንተሎ ዝኾነ ነገር፣ gewoon laat los. Gewoon በቃ ፈንዎ፣ ስደዶ ማለት እዩ። በቃ ፍትሓዮ፣ ካብ ርእስኻ ኣውፂእካ ደርብዮ፣ ጓሓፎ። ምኽንያቱ ሕሉፍ ሕሉፍ እዩ። Dat kan gewoon niet፣ ኣይምለስን እዩ ማለት እዩ። Dus je moet gewoon laat los. Gewoon. Hij moet gewoon weg. Je moet laten. ግደፎ ማለት እዩ። Loslaten ማለት ik laat los. ኣነ ኩሉ ይፍንዎ እየ ማለት እዩ። ምፍናው። Ik laat gewoon los. ገዲፈዮ ኣለኹ ንምባል ik laat los ትብል ማለት እዩ። በቃ ገዲፈዮ ኣለኹ። Ik laat gewoon los. Dus ኩሉ ዘጨንቐኩም ማለት ከም ሓደሽቲ ኤርትራውያን ወይ ኢትዮጵያውያን ተጋሩ ክትኮኑ ትኽእሉ ኮንኩም መጺኹም ኣብ ኤሮጳ ክትነብሩ ከለኹም፣ ኣብ ሆላንድ ክትነብሩ ከለኹም እጽግም፣ ብጣዕሚ እዩ ዘሸግር፣ ቋንቋ የሸግር፣ ኩሉ ነገር ሓድሽ ህይወት፣ ናብራ፣ እቲ ወረቐት ኣሎ ዘጨንቕ፣ ርዳእኒ። ግን ኣይትጨነቑ ማለት loslaten ግበሩ፣ በቃ ግደፍዎ ማለት እቲ ህይወት ናይ ኤሮጳ ከምኡ ስለ ዝኾነ ንዕኡ ከመይ ጌርካ ካብኡ ወጺእካ ቋንቋ ክኢልካ ተለማሚድካ ከመይ ጌርካ loslaten እንዳገበርካ ትጓዓዝ ንቕድሚት ማለት እዩ። ንድሕሪት ኣይትሕሰብ፣ ምጭናቕ ግድን እዩ፣ ምሕሳብ እዩ። ሕሰቡ ኣይትጨነቑ ግን። Dus እዚኣ ናተይ ምኽሪ ኣብዚኣ loslaten ማለት እዩ። ንቐጽል፣ alles gewoon loslaten, ik laat gewoon los ትብል ማለት እዩ። ገዲፈዮ ኣለኹ ማለት እዩ። Vijf እምበኣር opzoeken ምድላይ ማለት እዩ። Opzoeken. Ik zoek het op. እደሊ ኣለኹ ማለት እዩ። ኣነ እደሊ ኣለኹ ማለት እዩ። ተረዲኹምኒ? Dus ኣነ እደሊ ኣለኹ ማለት እዩ። Opzoeken ማለት ምድላዩ። Ik zoek het op. ኣነ እደልዮ ኣለኹ ግና ኣይረኸብክዎን። ዝኾነ ነገር ትደሊ እንተለኻ ik zoek het op. Maar ik kan niet vinden ትብል ማለት እዩ። ክረኽቦ ግን ኣይከኣልኩን። Ik zoek het op, maar ik kan niet vinden. Ik kon niet vinden ማለት ክትብል ትኽእል ማለት እዩ። Dus ንቐጽል። Zes እምበኣር uitnodigen ዕድመ ማለት እዩ፣ ምዕዳም። Ik nodig jij uit. እዕድመካ ኣለኹ ማለት እዩ። Ik nodig jij uit ትብሎ ማለት እዩ። ናብ ገዛኻ ክመጽእ ዝደለኻዮ ሰብ። Ik nodig jij uit. Uitnodig ማለት ዕድመ እዩ። ወይ ድማ ናብ መርዓኻ፣ ናብ ጥምቀትካ፣ ናብ ዝኾነ ማለት እዩ። Ik nodig jij uit ትብል፣ እዕድመካ ኣለኹ ማለት እዩ። Zeven. Bedanken. ምስጋና እዩ እዚ። Bedanken. Ik bedank je ትብል ማለት እዩ። የመስግነካ ኣለኹ ማለት እዩ። Ik bedank je. Bedanken ምስጋና እዩ። Ik bedank je፣ የመስግነካ ኣለኹ ማለት እዩ። ኣነ ኸኣ ንኹላኹም ነቶም ሕጂ ኣብዚ ትሰምዑ ዘለኹም ኤመስግነኩም ኣለኹ ማለት እዩ። ኣነ ኸኣ የመስግነኩም እምበኣረይ። ስለ ናብቲ ቻነለይ መጺኹም ትርእዩለይ ዘለኹም፣ ንዓኹም ይጠቕመና ኢልኩም ትመሃሩ ዘለኹም፣ ንዓይ እውን ትሰምዑኒ ዘለኹም፣ ቃላት፣ ኩሉ ነገር ማለት እዩ፣ ኣመስግነኩም። Ik bedank jullie helemaal. ቆልዓኹም ዓቢኩም ንእሽተኹም መናእሰያት ቆልዑት ኩላኹም ማለት እዩ፣ ኣመስግነኩም ኣለኹ ማለት እዩ። Dus ik bedank je ማለት እዩ። ኣመስግነካ፣ የመስግነኩም ኣለኹ ማለት እዩ። ሶ ንኺድ። 8 እምበኣር፣ excuseren። Excuseren ትብል ማለት ይቕሬታ ማለት እዩ። Ik excuseer mij። ይቕሬታ እሓተካ ኣለኹ ማለት እዩ። ዝኾነ እንድሕር በዲልካ፣ ik excuseer፣ ik excuseer mij ትብል ማለት እዩ። ይቕሬታ እሓተካ ኣለኹ ማለት እዩ። ሶሪ ማለት እዩ ብሕፅረት ቃል፣ ሶሪ። እዚ ማለት ቁሩብ ልዕል ዝበሉ ሰባት ወይ ድማ ተማሂርና ኢና ዝብሉ ሰባት ዝጥቀምሉ እዩ። ኣብ ዝኾነ ኣብ ልዕል ዝበለ ደረጃ ምስ ከድካ ከምዝዋ ኢኻ ትሰምዕ ማለት እዩ። Ik excuseer mij እዮም ዝብሉኻ። Dus ከምኡ እዩ እቲ ሶሪ ከዓ ዝኾነ ሰብ፣ ኩሉ ሰብ ዝጥቀመሉ ማለት እዩ። ስለዚስ ያ፣ ይቕሬታ ምሕታት ማለት እዩ። ክብረት፣ ይቕሬታ ክትሓት ከለኻ ትጥቀመሉ ክቡር ዝበለ ቃል ማለት እዩ። Ik excuseer mij ትብል ማለት እዩ። Dus 9 ንኺድ። Groeten ማለት እዩ። Groeten። ሰላምታ እዩ እዚ ኸዓ። Ik groet de buren። ንጎረባብተይሲ ሰላም ይብሎም እየ ማለት እዩ። ኩሉ ግዜ ክትሓልፍ ከለኻ፣ ክትከይድ ከለኻ ማለት እዩ። Ik groet de buren ትብል። ጎረባብተይ ሰላም ይብሎም ማለት እዩ። Ik groet de buren። Dus 10 እምበኣር፣ ontmoeten፣ ምርኻብ እዩ እዚ ኸዓ። Ontmoeten ማለት ምርኻብ እዩ። Ik ontmoet een vriend። ምስ ዓርከይ እራኸብ እየ ማለት እዩ፣ ወይ ድማ እራኸብ ኣለኹ። Ik ontmoet een vriend። ዓርከይ ረክብ ኣለኹ ማለት እዩ። Ik ontmoet een vriend ትብል ማለት እዩ። እምበኣር ንሎሚ ዝበልኩወን እዚአን እየን ነይረን። ሓጊዘናኹም ክኾና ተስፋ እንዳገበርኩ፣ እምበኣር ኣብ ዝቕጽል ሕቶታት ኣለዋ፣ ንዐአን ርኢኹም፣ ብአን ተለማሚድኩም ድማ ላይክ፣ ሸር፣ ሳብስክራይብ ኣይትረስዑ ኢኹም። ካልእ ግዜ ክመፀኩም መታን ከምዚ ክሰርሕ እየ ኩሉ ግዜ። ስለዚ ኣዝዩ ይጠቕመና እዩ፣ ጠፊኡና ኣሎ ትብልዎ ነገር ከዓኒ ጸሓፉለይ ኢኹም፣ ብዛዕባኡ ከ ከምጽኣልኩም እየ ማለት እዩ። ኣብዚ ናተይ የለን ዝበሃል የለን፣ ብዛዕባ ኣነ ዝኽእሎ ጥራይ ይኹን፣ ትኽእሎ እንተኾይኑ በቃ ባዕለይ ከዓ ጽዒረ ከዓ ከምጽኣልኩም ክፍትን እየ ማለት እዩ። ንሎሚ እምበኣር ኣብዚኣ ክገድፈኩም እየ። ሕቶታት ብድሕሪት ኣለዋ፣ ንሰን መልስወን ኢኹም። ላይክ፣ ሸር፣ ኮሜንት፣ ሳብስክራይብ እናገበርኩም ከዓ ኣተባብዑኒ። እምበኣር ንሎሚ ምሸት ሰሰናይ ብሩኽ ዓርቢ ምሸት ክብለኩም ድማ እደሊ። ብሩኽ ቀዳመ ሰንበት ድማ ክራኸብ ኢና፣ ግን ሽዑ እውን ክሰድድ እየ ማለት እዩ። ሰሰናዩ። ቻው።